ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ተምስዩ? ሎሚ ሓሙስ 28 ታሕሳስ ዝተዳለወ ዜና ውሽጥን ወጻእን እንሆ። ንምክትታልኩም ብኽብሪ ዝዕድም ልዋም ተኽለ። ፈለማ ኣርእስተ ዜና። ኣብ ንኡስ ዞባ ሃይኮታ ብቕዓት ኣገልግሎት ቅድመ ትምህርቲ ንምምሕያሽ ተዘትዩ። ኣብ ዞባ ማእከል ኣብ ምቁጽጻር ብሕጽረት ኣዮዲን ዝስዕቡ ሕማማት እትነጥፍ ሓይሊ ዕማም ቆይማ። ፖሊስ ትራፊክ ዞባ ጋሽ ባርካ ብሓደጋታት ዝስዕብ ሰብኣውን ንዋታውን ክሳራታት ንምግታእ ዝዓለመ ርክባት ኣካይዱ። እስራኤል ኣብ ወሽመጥ ቃዛ ብዘካየደቶ ደብዳብ ብውሕዱ 50 በርጌስ ፍልስጤማውያን ተቐቲሎም። ኣብ ላይቤርያ ብሓደጋ ባርዕ ብውሕዱ 40 ሰባት ሞይቶም። ኣብ ኣሜሪካ ኣብ 2023 ብዝተፈጸመ መጥቃዕትታት ፎኪስ ብረት ልዕሊ 42,000 ሰባት ከም እተቐትሉ ተቓሊሑ። ናብ ዝርዝራቱ ክንሰግር፣ ኣብ ንኡስ ዞባ ሃይኮታ ኣብ ኣገዳስነት ኣገልግሎት ቅድመ ትምህርትን ብቕዓቱ ንምምሕያሽን ክካየድ ኣብ ዘለዎ ጻዕርን ዘተኮረ ዘተ ተኻይዱ። ቅድመ ትምህርቲ መሰረት ዝቕጽል ጉዕዞ ትምህርቲ ስለ ዝኾነ፣ ብቕዓት ዝወሃብ ኣገልግሎት ንምምሕያሽ ብዕቱብ ይስራሕ ከም ዘሎ ዝሓበረ ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ዓብደልቃድር ዓብደላ፣ መረዳእታ ሕብረተሰብ ብምብራህ፣ ቁጽሪ ናይቶም ብቕድመ ትምህርቲ ዝሓልፉ ህጻናት ንምዕባይ፣ ተራ ኣመሓደርቲ ከባብን ጸለውቲ ኣካላትን ክዓቢ ኣተሓሳሲቡ። ኣብቲ ንኡስ ዞባ ሸሞንተ ናይ ቅድመ ትምህርቲ ትካላት ከም ዘለዋ እንተኾነ፣ እተን ሽዱሽተ ኣብ ግዝያዊ መምሃሪ ዳሳት ዘገልግላ ብምዃነን ምቹእነት ከም ዘይብለን ዝጠቐሰ መምህር ዓብደልቃድር፣ ዘጋጥሙ ብድሆታት ንምቅላል ውሁድ ጻዕሪ ይካየድ ከም ዘሎ ኣረዲኡ። ኣመሓዳሪ ንኡስ ዞባ ሃይኮታ ኣቶ ሸኸዲን ሳልሕ ብወገኑ፣ መብዛሕትኦም ኣብ ላዕለዋይ ደረጃ ትምህርቲ በጺሖም ብሉጽ ውጽኢት ዘመዝግቡ ተማሃሮ ብቅድመ ትምህርቲ ዝሓልፉ ምዃኖም ብምግላጽ፣ ኣገልግሎት ቅድመ ትምህርቲ ንምሕያል ኣብ ዝውሰዱ ተበግሶታት ምምሕዳር ኣድላዪ ደገፍ ከም ዝገብር ኣረጋጊጹ። ተሳተፍቲ ድማ፣ ንተሳታፍነት ተማሃሮ ኣብ ቅድመ ትምህርቲ ብኣሉታ ዝጸልዉ ሰበኽ ሰግማዊ መነባብሮ፣ ዘይምቹእ መምሃሪ ቦታ፣ ከምኡውን ትሑት መረዳእታን ንቕሓትን ሕብረተሰብ ከም ዘጠቓልሉ ብምጥቃስ፣ መፍትሒ ክናደየሎም ኣዘኻኺሮም። ከም መቐጸልታ ናይቲ ንረብሓታት ኣድማሳዊ ምሕዋስ ኣዮዲን ኣብ ጨው ብዝምልከት ክካየድ ዝጸንሐ ዘተን ርክባትን፣ ኣብ ዞባ ማእከል ኣብ ምቁጽጻር ብሕጽረት ኣዮዲን ዝስዕቡ ሕማማት እትነጥፍ ሓይሊ ዕማም ቆይማ። ወኪል ኤሪና ዳንኤል ወልዱ ንዘዳለዎ ጸብጻብ ዳናይት ተስፋዝጊ ከተቕርቦ እያ። ኣብ ዞባ ማእከል ትግባረ መደባት ኣድማሳዊ ምሕዋስ ኣዮዲን ኣብ ጨው ብምርግጋጽ፣ ብሕጽረት ኣዮዲን ዝስዕቡ ሕማማት ንምቁጽጻር እትነጥፍ ሓይሊ ዕማም ብ27 ታሕሳስ ቆይማ። ኣብ ትካል ደረጃታት ኤርትራ ሓላፊ ምቁጽጻር ብቕዓት ኣቶ ኣለም ኣርኣያ፣ ኣገዳስነት ኣዮዲን ኣብ ጥዕና ደቂ ሰብን እንስሳታትን፣ ኩነታት ተጠቃምነት ኣዮዲን ኣብ ሃገርና፣ ከምኡውን ርድኢት ሕብረተሰብ ኣብ ተጠቃምነት ኣዮዲን ኣመልኪቱ መግለጺ ሂቡ። ጉድለት ኣዮዲን፣ ዝሕታለ ሓንጎል፣ ጉርንጉሪት፣ ዝሕታለ ምንቅስቓስን ዕቤትን ሰብነት፣ ከምኡውን ጸገማት ስርዓተ መፍረን ስርዓተ መትንን ከም ዘስዕብ ብዝርዝር ዝሓበረ ኣቶ ኣለም፣ ነዚ ጥዕናዊ ጸገማት ንምክልኻል እቲ ዝበለጸን ዝሓሰረን ኣማራጺ ኣዮዲን ኣብ ጨው ምሕዋስ ከም ዝኾነ ኣገንዚቡ። ኣብ ኤርትራ ምሕዋስ ኣዮዲን ኣብ ጨው ኣብ 1994-95 ብወግዒ ከም እተጀመረ ጠቒሱ ድማ፣ ኣብ 1998 ተጠቃምነቱ 98 ሚእታዊት በጺሑ ምንባሩ፣ እንተኾነ ግና ኣብ 2010 ናብ 86 ሚእታዊት ከም ዝወረደ ብምንጻር፣ ምሕዋስ ኣዮዲን ኣብ ጨው ብቐጻልን ብስሩዕን ዝካየድ መስርሕ እምበር፣ ብሕጽረት ኣዮዲን ዝስዕቡ ሕማማት ጠፊኦም ኢልካ ዝቋረጽ ከም ዘይኮነ ኣብሪሁ። ትካል ደረጃታት ኤርትራ ኣዋጅ ቁጽሪ 75/1995 ብዝህቦ ስልጣን መሰረት፣ ንሃልኪ ሰብን እንስሳን ዝውዕል ጨው ኣዮዲን ክሕወሶ፣ ዓቐን ዝሕወስ ኣዮዲን ብሚኒስትሪ ጥዕና እናተወሰነ ክትግበር፣ ጨው ዘፍሪ ወይ ዝነግድ ድማ በዚ ተማእዚዙ ክነጥፍ ኣብ 1997 ደረጃ ከም ዝወጻሉ ኣረዲኡ። ኣብ ሚኒስትሪ ንግድን ኢንዱስትሪን ሓላፊ ኣሃዱ ምግቢ ኣቶ ቃሌ ቦኽረ ድንግል ብወገኑ፣ መምርሒ ስራሕ ዞባዊ ሓይሊ ዕማም ድሕሪ ምግላጽ፣ ኣብቲ ብኣላይነት ሚኒስትሪታት ጥዕናን ንግድን ኢንዳስትሪን ዝካየድ ዕማም ንምዕዋት ውህደት ናይ ኩሎም ኣካላት ከም ዘድሊ ኣብሪሁ። ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደብርሃን ድማ ንጥዕናዊ ረብሓታት ኣዮዲን ብምጥቃስ ኣባላት ዞባዊ ሓይሊ ዕማም ነዚ ተረዲኦም ብዕቱብነት ክሰርሑ ተላብዩ። ፖሊስ ትራፊክ ዞባ ጋሽ ባርካ ብሓደጋታት ተሽከርከርቲ ዝስዕብ ሰብኣውን ንዋታውን ክሳራታት ንምግታእ ዝዓለመ ርክባት ብ20፣ 21 ታሕሳስ ኣካይዱ። ኣብቲ ኣብ ንኡስ ዞባታት ኣቑርደትን ተሰነይን ምስ ነጥፉ ወነንቲ ዓበይትን ንኣሽቱን ተሽከርከርቲ፣ ወነንቲ ሰራሕተኛታትን ጋራጃት፣ ኣብያተ ትምህርቲ፣ ምምራሕ መኪናን ካልኦት ናይ ጽገና ትካላትን ዝተገብረ ርክብ፣ ሓላፊ ፖሊስ ትራፊክ ሜጀር ንርኣዮ ጸጋይ፣ ጥሕሰት ሕግታት ትራፊክ ብዝጠንቁ ሓደጋታት ኣብ ህይወት ሰብን ንብረትን ከቢድ ዕንወት ይወርድ ከም ዘሎ ኣብሪሁ። ኣብቲ ብኣሃዛት ኣሰንዩ ዝሃቦ መግለጺ ሜጀር ንርኣዮ፣ ካብ ሰነ ክሳብ መስከረም 2023 ኣብ ዝነበረ ግዜ ጥራይ ህይወት 18 ሰባት ዝቐዘፈን 133 ዘቑሰለን ሓደጋታት ትራፊክ ከም ዘጋጠመ፣ እዚ ድማ ንኽብደት ናይቲ ጉዳይ ከም ዘነጽር ገሊጹ። ጠንቂ ናይቲ መብዛሕትኦም ሓደጋታት ክቱር ናህሪ፣ ብዘይ መምርሒ ፍቓድ ምዝዋር፣ ኣልኮላዊ መስተ፣ ልዕሊ ዓቐን ጽዕነትን ሸለልትነትን ከም ዝኾኑ ጠቒሱ ድማ፣ ሓደጋታት ትራፊክ ንምንካይ ተገልገልቲ ብሓፈሻ፣ ኣሽከርከርቲ ድማ ብፍላይ ሓላፍነታውያን ክኾኑን ሕግታት ትራፊክ ተኸቲሎም ክመላለሱን፣ ከምኡውን ሕብረተሰብ ሓደጋ ፈጺሞም ክስወሩ ንዝፍትኑ ኣብ ምቅላዕን ናብ ሕጊ ኣብ ምቕራብን ተርኡ ክዕዝዝ ኣተሓሳሲቡ። ሓላፊ መርመራ ሓደጋ ኮፕራል ኢሳያስ ብርሃነ ብወገኑ፣ ሓደጋታት ትራፊክ ምስ ዕድልን ብወዝቢ ዝኽሰትን ጥራይ ጌርካ ክውሰድ ከም ዘይግባእ ብምጥቃስ፣ ሕግታት ትራፊክ ድሕነት ዜጋታትን ውሕስነት ንብረትን ንምርግጋጽ ዝወጸ ስለ ዝኾነ፣ ነፍሲ ወከፍ ዜጋ፣ ኣሽከርከርቲ ድማ ብቐንዱ ከኽብርዎ ተላብዩ። እቶም ሓለፍቲ ኣብ መወዳእታ፣ ሓደጋታት ትራፊክ ብዝካየድ ቁጽጽራዊ ስራሕ ጥራይ ሙሉእ ብሙሉእ ክግታእ ስለ ዘይክእል፣ ንቕሓትን ኣበርክቶን ሕብረተሰብ ብሓፈሻ፣ ናይ መራሕትን ጸገትን ድማ ብፍላይ ክዓቢ፣ ወነንቲ ጋራጃት ድማ ኣብ ዝህብዎ ኣገልግሎት ዕቱባትን ጥንቁቓትን ክኾኑ ኣተሓሳሲቦም። ተሳተፍቲ ብወገኖም ንኣገዳስነት ናይቲ ኣስተምህሮ ብምጥቃስ ብዝሰፍሐ መልክዑ ክቕጽል ኣዘኻኺሮም። 44 ደቂ ኣንስትዮ ዝርከብዎም 193 ተማሃሮ ኮሌጅ ምህንድስናን ቴክኖሎጂን ማይ ነፍሒ ንሰለስተ ኣዋርሕ ዝቐሰምዎ ሞያዊ ስልጠናታት ዛዚሞም ብ27 ታሕሳስ ተመሪቖም። እቲ ብሃማማተኤ ዞባ ሳዋን ትካላት ላዕለዎት ትምህርትን ተወዲቡ ጎኒ ጎኒ ኣካዳሚያዊ ትምህርቶም ዝቐሰምዎ ስልጠና ምውዳድን ምጽጋንን ናውቲ ጸሓያዊ ጸዓት፣ ኤሌክትሮኒክስ፣ ቋንቋ ምልክት ከምኡውን ቋንቋ ዓረብ ዘጠቓለለ እዩ። ኣብቲ ኮሌጅ ሓላፊ ኣካዳሚያዊ ጉዳይ ዶክተር የማነ ቀለታ ኣብ ዘስምዖ ቃል፣ መንእሰያት ተምሃሮ ጎኒ ጎኒ ኣካዳሚያዊ ትምህርቶም ምስ ቴክኖሎጂ ክላለዩን ተወሳኺ ሞያታት ከቓስሙን ኣገዳስነቱ ዕዙዝ ምዃኑ ብምግላጽ፣ ብግብራዊ ዕዮ ከማዕብልዎ ኣዘኻኺሩ። ኣብ ሃማማተኤ ሓላፊት ምክትታል ዞባታት ሄለን ኣሚነ ብወገና፣ ሓያል መንእሰይ ሓያል ሕብረተሰብ፣ ሓያል ሕብረተሰብ ድማ ሓያል ሃገር ንምውናን ከም ዝኽእል ጠቒሳ፣ ሃማማተኤ ነዚ ክውን ንምግባር ንጹር ስትራቴጂ ሓንጺጹ ይሰርሕ ከም ዘሎ ኣገንዚባ። ኣብቲ ዕለት ብሰልጠንቲ ዝተዳለወ ምርኢት ቀሪቡ። ሃማማተኤ ዞባ ሳዋን ትካላት ላዕለዎት ትምህርትን ኣብ ዝሓለፈ ክልተ ዓመትን መንፈቕን ን687 ተምሃሮ ኮሌጅ ምህንድስናን ቴክኖሎጂን ብዝተፈላለዩ ሞያታት ከም ዘሰልጠነ ዝዝከር እዩ። ልኡኽ ኮሚሽን ባህልን ስፖርትን ኤርትራ ካብ 16 ክሳብ 22 ታሕሳስ ኣብ ከተማ ሳንያ ቻይና ኣብ ዝተቓንዐ ሓምሻይ ኣህጉራዊ ፌስቲቫል ፊልም ተሳቲፉ። እዚ ዓመት መጸ ኣብ ደሴት ቻይና ዝእንገድ ኣህጉራዊ ፌስቲቫል ፊልም ንኣህጉራዊ ፌስቲቫላት ፊልም ሻንግሃይን ቤጂንግ ተኸቲሉ ኣብ ቻይና ሳልሳይ ዝዓበየ እዩ። ኣብዚ ኣብ ሰለስተ ምድባት ማለት ሓጺር ፊልም፣ ፊቸር ፊልምን ሰነዳዊ ፊልምን ዘተኮረ ስርሓት ንውድድር ዘቐርበሉ ፌስቲቫል፣ ሎሚ ዓመት ካብ 109 ሃገራት ካብ ዝቐረበ 4,000 ፊልምታት፣ ፋሚሊ ፖርትሬት ዘርእስታ ኣሜሪካዊት ፊቸር ፊልምን ቦኮ ሓራም ዘርእስታ ኣፍሪቃዊ ሰነዳዊት ፊልምን ተሸሊመን። ልኡኽ ኮሚሽን ባህልን ስፖርትን ምስ ወደብቲ ናይቲ ፌስቲቫል ከምኡውን ብርክት ዝበሉ ኣለይቲ፣ ጸሓፍቲ፣ ተዋሳእትን ሃየስትን ፊልምታት ብምርኻብ ተመክሮ ተለዋዊጡ። ኣብ መወዳእታ ኣዳላውን ኣወሃሃድን ናይቲ ፌስቲቫል፣ ኤርትራ ኣብ ዝመጽእ ግዜ ካብ ዕድምቲ ናብ ተወዳዳሪት ብምስግጋር ፊልምታታ ክተቕርብ ዕድመ ኣቕሪቡ። ዜና መስዋእቲ። ገዲም ተጋዳላይ መሓመድ ዓሊ እድሪስ ብ27 ታሕሳስ ኣብ መበል 80 ዓመት ዕድሚኡ ተሰዊኡ። ኣብ ወርሒ ጥሪ 1968 ኣብ ተሓኤ ዝተሰለፈን ኣብ 1970 ምስ ህዝባዊ ሓይልታት ሓርነት ኤርትራ ዝተጸንበረን ገዲም ተጋዳላይ መሓመድ ዓሊ ኢድሪስ፣ ካብ 1970 ክሳብ 1974 ኣብ ኣጋር ሰራዊት ከም ሓኪም ጋንታን ሓይልን፣ ካብ 1975 ክሳብ 1985 ኣብ ክፍሊ ኣጽዋር፣ ካብ 1986 ክሳብ 1991 ኣብ ሓይሊ ባሕሪ፣ ካብ 1992 ክሳብ ዕለተ መስዋእቱ ድማ ኣብ ኩባንያ ህንጻ ሰገን ተመዲቡ ብዝተፈላለየ ጽፍሕታት ሓላፍነት ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ገዲም ተጋዳላይ መሓመድ ዓሊ ኢድሪስ በዓል ሓዳርን ኣቦ ሽዱሽተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ 28 ታሕሳስ ሰዓት 4 ድሕሪ ቀትሪ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ኩባንያ ህንጻ ሰገን ብመስዋእቲ ገዲም ኣባሉ መሓመድ ዓሊ ኢድሪስ ዝተሰምዖ ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይሃብኩም ይብል። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ እስራኤል ኣብ ወሽመጥ ቃዛ ተካይዶ ዘላ ኣልማሚ ደብዳብ ሎሚ ቀጺሉ ኣብ ዝወዓለሉ፣ ብውሕዱ 50 ብርጌድ ፍልስጤማውያን ከም እተቐትሉ ሰብ መዚ ጥዕና እቲ ወሽመጥ ሓቢሮም። ደብዳብ እስራኤል ብቐንዱ ኣብ ኻን ዩኑስ ኣተኪሩ ምውዓሉ ዝጠቐሱ እቶም ሰብ መዚ፣ ሰራዊት እስራኤል ብታንክታትን ድሩዓት መካይንን ተሰንዩ ዘካይዶ ስርሒት ኣጋር ሰራዊት እውን ኣብ ሰፊሕ ክፋል እቲ ወሽመጥ ከም ዝቐጸለ ገሊጾም። በዚ ድማ ድሕነት 2.3 ሚልዮን ነበርቲ ወሽመጥ ቃዛ ብቐጻልነት ደብዳብን ዘይምህላው መሰረታዊ ጠለባት ህይወትን ኣብ ሓደጋ ወዲቑ ከም ዘሎ ሓቢሮም። ብደብዳብ እስራኤል ዛጊት መብዛሕትኦም ቆልዓ ሰበይቲ ምዃኖም ዝተገልጹ ልዕሊ 21 ሽሕ ፍልስጤማውያን ከም እተቐትሉን ልዕሊ 55 ሽሕ ከም ዝቖሰሉን ጸብጻባት የነጽሩ። እዚ ከምዚ ኢሉ እንከሎ፣ ሓደ ካብ ላዕለዎት ሰብ መዚ እስራኤል፣ ሊባኖሳዊ ምንቅስቓስ ሕዝቡላህ ኣብ ሰሜናዊ ወሰናስን እስራኤል ዘካይዶ ዘሎ መጥቃዕትታት ደው ምስ ዘየብል፣ ሃገሩ ዕጽፌታ ስጉምቲ ክትወስድ ከም እትግደድ ብ28 ታሕሳስ ኣጠንቂቑ። ኣባል ወተሃደራዊት ባይቶ ዝኾነ ቤኒ ጋንተዝ ንማዕከናት ዜና ኣብ ዝሃቦ መግለጺ፣ ነቲ ፍልልይ ብዲፕሎማስያዊ መዳይ ንምፍትሑ ዘሎ ኣማራጺታት ይጽንቀቕ ከም ዘሎ ብምጥቃስ፣ ሕዝቡላህ ዘካየዶ መጥቃዕትታት ደው ምስ ዘየብል፣ ከምኡውን ካብ ወሰናስን እስራኤል ክርሕቕ መንግስቲ ሊባኖስን ኣህጉራዊ ማሕበረሰብን ቅልጡፍ ስጉምቲ ምስ ዘይወስዱ፣ ሓይልታት ምክልኻል እስራኤል ተሪር ስጉምቲ ከም ዝወስድ ኣፍሊጡ። ኣብ ላይቤርያ ብ27 ታሕሳስ ነዳዲ ኣብ ዝጸዓነት መኪና ብዘጋጠመ ሓደጋ ትራፊክ ብዘስዓቦ ባርዕ ብውሕዱ 40 ሰባት ከም ዝሞቱ ማዕከናት ዜና ኣቃሊሐን። ካብታ ዝተገምጠለት መኪና ዝፈሰሰ ዝነበረ ነዳዲ ንምጉራት ዓሰርተታት ሰባት ድሕሪ ምእካቦም እቲ ባርዕ ከም ዘጋጠመ ዝጠቐሱ ጸብጻባት፣ እዚ ንቁጽሪ ግዳያት ከም ዘዛየዶ ኣረዲኦም። በቲ ሓደጋ ሓያሎ ህሱያት ዝርከብዎም ልዕሊ 80 ከም ዝቖሰሉ ዝጠቐሱ ጸብጻባት፣ ቁጽሪ ምዉታት ክውስኽ ከም ዝኽእል ኣሚቶም። ፕሬዚደንት ላይቤርያ ጆርጅ ዊያ በቲ ሓደጋ ዝተሰምዖ ሓዘን ብምግላጽ፣ ንስድራ ግዳያት ንምድጋፍ መንግስቲ ስጉምቲ ከም ዝወስድ ሓቢሩ። ኣብ ሕቡራት መንግስታት ኣሜሪካ ኣብዛ ንሰናበታ ዘለና ዓመት 2023 ብዝተፈጸመ መጥቃዕትታት ፈኲስ ብረት ልዕሊ 42 ሽሕ ሰባት ከም እተቐትሉን ልዕሊ 35 ሽሕ ሰባት ኣደዳ መቑሰልቲን ስንክልናን ከም ዝኾኑን ንጸጥታዊ ጸብጻባት ብምጥቃስ ማዕከናት ዜና ኣቃሊሐን። መብዛሕትኦም ግዳያት ትሕቲ 17 ዓመት ዝዕድመኦም ከም ዝኾኑ ተፈሊጡ ኣሎ። ኣብ 2023 ኣብ ኣሜሪካ ልዕሊ 650 መጥቃዕትታት ከም ዘጋጠመ ዝጠቐሱ ጸብጻባት፣ ብገምጋም ኣብ መዓልቲ ክልተ ሓደጋታት ከም ዘጋጠመ ኣነጺሮም። ሩስያን ህንድን ብሓባር ኮይነን ወተሃደራዊ ኣቑሑ ንምፍራይ ዝዓለመ እወታዊ ዝርርብ ከም ዘካየዳ ሓቢረን። እቲ መደብ ወተሃደራዊ ዓቕሚ ሃገራቶም ንምድንፋዕ ኣገዳሲ ምዃኑ ሚኒስትራት ጉዳያት ወጻኢ ክልቲኤን ሃገራት ብ27 ታሕሳስ ኣብ ከተማ ሞስኮ ኣብ ዘካየድዎ ርክብ ገሊጾም። ክልቲኤን ሃገራት ኣብ ምግታእ ግዳማዊ ጸጥታዊ ስግኣት ሓቢረን ክሰርሓ ምዃነን እውን ኣብቲ ርክብ ኣነጺረን። ብዘይካዚ ሩስያን ህንድን ኣብ ምድንፋዕ ቁጠባ ብሓፈሻ፣ ንግዳዊ ምልውዋጥ ድማ ብፍላይ ዘካየድኦ ንጥፈታት ካብ ዝመጽእ ዓመት ክብ ከብልኦ ምዃነን ኣፍሊጠን። ህንዲ ዝለዓለ መጠን ባህርያዊ ጋዝን ነዳድን ሩስያ ካብ ዝሽምታ ሃገራት ምዃና ይግለጽ። ኣብ 2023 መጠን ንግዳዊ ምልውዋጥ ሩስያን ህንድን ኣስታት 50 ቢልዮን ዶላር ከም ዝበጽሕ እዮም ጸብጻባት ዘረድኡ። ሩስያ ብ27 ታሕሳስ ወታደራዊት ሳተላይት ብዓወት ናብ ጠፈር ከም ዝወንጨፈት ሓቢራ። እቲ ተልእኾ ኣካል ናይቲ ሃገሩ ወታደራውን ጸጥታውን ዓቕማ ንምምዕባል ክተካይዶ ዝጸንሐት ንጥፈታት ምዃኑ ሚኒስትሪ ምክልኻል ሩስያ ገሊጹ። ሩስያ ኣብ መወዳእታ ዝሓለፈ ወርሒ ጥቅምትን ሕዳርን እውን ተመሳሳሊ ወታደራዊ ተልእኾ ከም ዘካየደት ጸብጻባት ይጠቕሱ። ኣሜሪካ ወታደራውን ጸጥታውን ዕብለላ ንምርግጋጽ ኣብ ዝሓለፈ ቀረባ ዓመታት ኣሃዱ ጠፈር ድሕሪ ምምስራታ፣ ካልኦት ሃገራት እውን ድሕነተን ንምውሓስ ጠፈራዊ ንጥፈታተን ከም ዘሐይልኦ ጸብጻባት ይሕብሩ። ከም ኣካል እቲ ወታደራዊ ንጥፈታት ውድድር ምምዕባልን ሸመተን ኣጽዋር ኣብ ዝለዓለ ደረጅኡ ዓሪጉ ከም ዘሎ ይጥቀስ። ኣብ 2023 ብደረጃ ዓለም ብሰንኪ ውግእን ጸጥታዊ ኩነታትን ልዕሊ 114 ሚልዮን ሰባት ከም እተመዛበሉ ጸብጻባት ውድብ ሕቡራት ሃገራት ገሊጾም። እቲ ኣሃዝ ካብ ናይ 2022 ብኣስታት 6 ሚእታዊት ከም ዝዓቢ ዝሓበሩ እቶም ጸብጻባት፣ ድሕሪ 1975 ድማ ዝለዓለ ምዃኑ ኣረዲኦም። ኣብ ዩክሬን፣ ሶርያ፣ ሱዳን፣ ዲሞክራሲያዊት ሪፓብሊክ ኮንጎን ወሽመጥ ቃዛን ዝለዓለ ቁጽሪ ተመዛበልቲ ከም እተመዝገበ ተገሊጹ ኣሎ። ኣብ ሓያሎ ሃገራት ዝተኸስተ ወታደራውን ጸጥታውን ቅልውላዋት እናኸረረ ይኸይድ ብምህላዉ፣ እቲ ቁጽሪ ኣብ ዝመጽእ ዓመት መሊሱ ክውስኽ ከም ዝኽእል እዩ ዝእመት። ኣብ ከተማ ኒው ደልሂ ናይ ህንድን ከተማ ዳካ ናይ ባንግላደሽን ተኸሲቱ ዘሎ ብከላ ኣየር ናብ ኣሰካፊ ደረጃ ክብ ከም ዝበለ ማዕከናት ዜና ኣቃሊሐን። እቲ ተርእዮ ጥዕናውን ማሕበረ ቁጠባውን ጸገማት ኣኸቲሉ ከም ዘሎ ዝሓበሩ ጸብጻባት፣ ልዕሊ 20 ሚልዮን ሰባት ብኣሉታ ተጸልዮም ምህላዎም ኣረዲኦም። መንግስታት ህንድን ባንግላደሽን ብሰንኪ እቲ ክስተት ኣብ ገለ ክፋላት ሃገራቶም ልዑል ናይ መጠንቀቕታ ኣዋጅ ኣመሓላሊፎም ኣለዉ። እቲ ብከላ ዝመጽእ መዓልታት ክቕጽል ከም ዝኽእል ግምታት ስለ ዘሎ፣ ሳዕቤናቱ መሊሱ ክገድድ ከም ዝኽእል ተገሊጹ። ክቡራትን ክቡራን፣ ዜና ንኽንዛዝም ኣርእስታቱ ክንደግመልኩም። ኣብ ንኡስ ዞባ ሃይኮታ ብቕዓት ኣገልግሎት ቅድመ ትምህርቲ ንምምሕያሽ ተዘትዩ። ኣብ ዞባ ማእከል ኣብ ምቁጽጻር ብሕጽረት ኣዮዲን ዝስዕቡ ሕማማት እትነጥፍ ሓይሊ ዕማም ቆይማ። ፖሊስ ትራፊክ ዞባ ጋሽ ባርካ ብሓደጋታት ዝስዕብ ሰብኣውን ንዋታውን ክሳራታት ንምግታእ ዝዓለመ ርክባት ኣካይዱ። እስራኤል ኣብ ወሽመጥ ቃዛ ብዘካየደቶ ደብዳብ ብውሕዱ 50 በርጌስ ፍልስጤማውያን ተቐቲሎም። ኣብ ላይቤርያ ብሓደጋ ባርዕ ብውሕዱ 40 ሰባት ሞይቶም። ኣብ ኣሜሪካ ኣብ 2023 ብዝተፈጸመ መጥቃዕትታት ፈኲስ ብረት ልዕሊ 42,000 ሰባት ከም ዝተቐትሉ ተፈሊጡ። ዜና ተዛዚሙ ኣሎ፣ ምስ ዝተረፉ መደባትና ንሓድገኩም። ብወገንና ሰናይ።